ሰሙናዊ ኣብዚ ሰዓት እትቐርብ መደብ ኣብዚ ሰሙን እዚ ሰዓት ኣኺሉ ኣሎ። ሰላምታና ተቐበሉ ዝኸበርኩም ተዓዘብትና። ኣቐዲምና ንምክትታልኩም ብኽብሪ እናዓደምና ብቐንዲ ፍጻሜታት ናይ ውሽጢ ሃገር ክንፍልም ኢና። ሰናይ ምክትታል። ፕሬዚደንት ሪፓብሊክ ደቡብ ሱዳን ሳልቫኪር ሚያርዲት ፕሬዚደንት ኢሳያስ ኣፈወርቂ ብዝገበረሉ ዕድመ መሰረት ብ18ን 19 ነሓሰ ናይ ክልተ መዓልታት ወግዓዊ ምብጻሕ ፈጺሙ። ፕሬዚደንት ሳልቫኪር ኣህጉራዊ መዕርፎ ነፈርቲ ኣስመራ ኣብ ዝኣተወሉ፣ ፕሬዚደንት ኢሳያስ ኣፈወርቅን ላዕለዎት ሰበ ስልጣን መንግስትን ግንባርን ብሃገራዊ መዛሙር ኤርትራን ሪፓብሊክ ደቡብ ሱዳንን ከምኡውን ናይ ክብሪ ሰልፊ ዝተሰነየ ወግዓዊ ኣቀባብላ ገይሮምሉ። ፕሬዚደንት ኢሳያስን ፕሬዚደንት ሳልቫኪርን ኣብ ህንጻ ሃገር ኣብ ዝገበርዎ ርክብ፣ ኣብ ምድንፋዕ ዝምድና ኤርትራን ሪፓብሊክ ደቡብ ሱዳንን፣ ኩነታት ደቡብ ሱዳንን ተስፋታት ሰላምን፣ ከምኡውን ሓበራዊ ኣገዳስነት ኣብ ዘለዎም ዞባውን ኣህጉራውን ምዕባለታት ተዘራሪቦምን ሓሳብ ንሓሳብ ተለዋዊጦምን። ኣብቲ ርክብ ክልቲኦም መራሕቲ ኣብ ሃገራት ዞባ ቀርኒ ኣፍሪቃ ተፈጢሩ ዘሎ ምዕባለታት፣ ንዘሎ ዕድላት ኣብ ረብሓ ህዝብታት እቲ ዞባን መጻእቲ ወለዶታትን ንምውዓል፣ ከም መራሕቲ ጥራይ ዘይኮነ ከም ህዝብታት እውን ብሓባር ክሰርሑ፣ ንትግባሪኡ ድማ እቲ ርክባት ክቕጽል ተሰማሚዖም። እዚ ከምዚ ኢሉ እንከሎ፣ ፕሬዚደንት ሪፓብሊክ ደቡብ ሱዳን ሳልቫኪር ማያርዲት ብፕሬዚደንት ኢሳያስ ኣፈወርቅን ላዕለዎት ሰበ ስልጣን መንግስቲ ኤርትራን ተሰንዩ ኣብ ዞባ ደቡብ ንዝካየዱ ዘለዉ ልምዓታዊ መደባት ተዓዚቡ። ኣብቲ ዑደት ፕሬዚደንት ሳልቫኪር ዲጋታት ጠቐራን ምስላምን ኣብ ከባቢኡ ዝሰላሰል ዘሎ ሕርሻዊ ፕሮጀክትታት፣ ምርባሕ እንስሳታት፣ ትሕተ ቅርጺ መጓዓዝያ፣ ምውዳድ መደበራት መመንጨዊ ጸሓያዊ ጸዓት ዘጠቓልል ውሁድ ልምዓታዊ መደባት በጺሑ። ብዘይካዚ ፕሬዚደንት ኢሳያስ ኣፈወርቂ ንክብሪ ፕሬዚደንት ሪፓብሊክ ደቡብ ሱዳን ሳልቫኪር ማያርዲት ብ18 ነሃሰ ብባህላዊ መሰናድኦታት ዝተሰነየ ናይ ድራር እንግዶት ኣብ ዝገበረሉ ኣብ ዘስምዖ መደረ፣ ምትእስሳር ህዝብታት ኤርትራን ደቡብ ሱዳንን ካብቲ ልሙድ ዝምድና ኣህዛብ ፍልይ ዘብሎ ኣብ ተመሳሳሊ ቃልሲ ንፍትሕን ሓርነትን ስለ ዝተኾስኮሰ ምዃኑ ገሊጹ። ፕሬዚደንት ኢሳያስ ኣስዒቡ፣ ቃልሲ ንፍትሕን ሓርነትን ብባህሪኡ ከቢድ እኳ እንተኾነ፣ ቃልሲ ህንጸት ሃገር ግን በዳህን ዝተሓላለኸን ምዃኑ ጠቒሱ፣ ህዝቢ ደቡብ ሱዳን ብክቡር መስዋእቲ ንዘምጽኦ ሓርነቱ ብልምዓት ንምኹላዕ፣ ኣብ ህንጸት ሃገሩ ኣብ ክንዲ ዝጽመድ፣ ብደጋዊ ምትሕንኳላትን ውሽጣዊ ዘይምስምማዕን ኣብ ቅልውላው ተጸሚዱ ምጽንሑ ብምግላጽ፣ ህዝቢ ደቡብ ሱዳን ሓርነት ንዘሰከሞ ሓላፍነት ህንጸት ሃገር ንምስማር ኣብ ዘካየዶ ቃልሲ ደገፍ ህዝቢ ኤርትራ ከም ዘይፍለዮ ኣረጋጊጹ። ፕሬዚደንት ሳልቫኪር ማያርዲት ብግድኡ፣ ኣስመራ ኣብ ሓርነታዊ ቃልሲ ህዝቢ ደቡብ ሱዳን ፍሉይ ቦታ ዘለዋ ከተማ ምዃና፣ ህዝቢ ኤርትራ ድማ ኣብቲ ቃልሲ ኩሉ ዝውንኖ ዘይበቐቐ ሓው ህዝቢ ከም ዝኾነ ብምሕባር፣ ፕሬዚደንት ኢሳያስን ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድን ንሰላም ዝወሰድዎ ተባዕ ስጉምቲ ኣብ ዞባና ሓድሽ ተስፋን ናይ ምምልላእ መንፈስን ዘርእዩ ከም ዘሎ ኣገንዚቡ። እዚ ከምዚ ኢሉ እንከሎ፣ ኣብቲ ዕለት ሃገራዊ ማእከል ካርታን ሓበሬታን ኤርትራ ብውሽጣዊ ዓቕሚ ንዝሰላሰል ዘሎ ስትራቴጂካዊ ልምዓታዊ መደባት ብሓፈሻ፣ ማሕበራዊ ፍትሒ ዘንግሱ መደባት ድማ ብፍላይ ዘነጽር መግለጺ ንፕሬዚደንት ሳልቫኪርን ምስኡ ዝመጸ ጉጅለን ኣብ ኣዳራሽ ደንደን ኣቕሪቡ። ኣብ ተመሳሳሊ ፍጻመ፣ ምብጻሕ ፕሬዚደንት ሳልቫኪር ማያርዲት ኣብ ኤርትራ ምስቲ ኣብ ዞባና ተራእዩ ዘሎ እወታዊ ምዕባለታት ብሓባራዊ ርድኢት ንረብሓ ህዝብታት ቀርኒ ኣፍሪቃ ንምስራሕ ኣብ ዝካየድ ዘሎ ጻዕሪ ዓብዪ ኣገዳስነት ከም ዘለዎ ኣማኻሪ ፕሬዚደንት ኣቶ የማነ ገብረኣብ ገሊጹ። ኣቶ የማነ ንማዕከናት ዜና ኤርትራን ደቡብ ሱዳንን ኣብ ዝሃቦ ቃለ መሕትት፣ ምስ ኩሉ ብዛዕባ ደቡብ ሱዳን ዘለዎ ኣፍልጦን ንዓወት ቃልሲ ህዝቢ ደቡብ ሱዳን ዝገበረቶ ኣበርክቶን፣ ተራኣ በቲ ዝድለን ከምቲ ዝግባእን ደረጃ ንኸይትቕጽል ዝዕንቅጽ ዞባውን ኣህጉራውን ኩነታት ምጽንሑ ጠቒሱ፣ ሕጂ ግን ኣብ መንጎ ኤርትራን ኢትዮጵያን ብዝተፈጥረ ሰላም፣ ከምኡውን ምስ ሶማልያ ብዝጀመረ ምሕዝነት ብሓባር ከስርሕ ዝኽእል ምቹእ ባይታ ተጣጢሑ ከም ዘሎ ኣብሪሁ። ፕሬዚደንት ኢሳያስ ኣፈወርቂ ንፌደራላዊ ሚኒስተር ኣህጉራዊ ቁጠባዊ ምትሕግጋዝን ልምዓትን ሪፓብሊክ ጀርመን ዶክተር ገርድ ሙለር ብ24 ነሓሰ ኣብ ዓዲ ሃሎ ተቐቢሉ ኣዘራሪብዎም። ፕሬዚደንት ኢሳያስ ኣብ መንጎ ኤርትራን ኢትዮጵያን ተኸሲቱ ዘሎ ምዕባለታት ሰላም፣ ብሓፈሽኡ ድማ ኣብ ዞባ ቀርኒ ኣፍሪቃ ተራእዩ ዘሎ እወታዊ ምዕባለታት ንዘይንቡር ኩነታት ናብ ንቡር ዝቐየረ ምዃኑ ጠቒሱ፣ ኤርትራን ኢትዮጵያን ንዘለወን ሰባውን ንዋታውን ጸጋታተን ብምውህሃድ ኣብ መነባብሮ ህዝበን እወታዊ ለውጢ ንምምጻእ ብሓባር ክሰርሓ ተበጊሰን ከም ዘለዋ ኣብሪሁ። ሚኒስተር ኣህጉራዊ ቁጠባዊ ምትሕግጋዝን ልምዓትን ጀርመን ዶክተር ገርድ ሙለር ብግድኡ፣ ዕላማ ዑደቱ ናብ ኤርትራ ዮሃንኡ ብዛዕባ ዕርቀ ሰላም ኤርትራን ኢትዮጵያን ንምግላጽ ምዃኑ ጠቒሱ፣ እቲ ተፈጢሩ ዘሎ ሃዋህው ንምትሕግጋዝን ምዕባለን ናይ ዞባ ባብ ዘርሑ ከም ዝኸውን ጽኑዕ እምነቱ ገሊጹ። ሚኒስተር ገርድ ኣስዒቡ፣ ጀርመን ነዚ ኣብዚ ዞባ ተኸሲቱ ዘሎ ምዕባለታት ብእወታ ንምድራኽ ዘለዋ ቅሩብነት ኣረጋጊጹ። ብ23 ነሓሰ ኣስመራ ዝኣተወ ሚኒስተር ገርድ ሙለር፣ ኣቐዲሙ እውን ምስ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ምምዕባል ክልተኣዊ ዝምድናን ሓባራዊ ኣገዳስነት ዘለዎም ዞባዊ ጉዳያትን ዘተኮረ ዝርርብ ኣካይዱ። ሚኒስተር ገርድ ንኤረና ኣብ ዝሃቦ ጋዜጣዊ መግለጺ፣ ኣብ ዝሓለፉ ሰለስተ ኣዋርሕ ምስ ስምምዕ ሰላም ኤርትራን ኢትዮጵያን ናይ ምትሕግጋዝ ስምምዕ ኤርትራን ሶማልያን ኣብዚ ዞባ ኩሉ ነገር ተቐያይሩ ከም ዘሎ ጠቒሱ፣ ብዝያዳ ክፉትነት ንህዳሰ፣ ዘላቒ ሰላምን ብልጽግናን ንምድግጋፍ፣ ብፍላይ ድማ ኤርትራ ንእተሰላስሎ ዘላ መደባት ልምዓት ንምድንፋዕ ሞያውን ቴክኒካውን ሓገዝ ንምብርካት ብወገን መንግስቲ ጀርመን ዘሎ ቅሩብነት ኣረጋጊጹ። ፌደራላዊ ሚኒስተር ኣህጉራዊ ቁጠባዊ ምትሕግጋዝን ልምዓትን ሪፓብሊክ ጀርመን ዶክተር ገርድ ሙለር ኣብ 2015 ኣብ ኤርትራ ተመሳሳሊ ምብጻሕ ፈጺሙ ምንባሩ ዝዝከር እዩ። ፖሊሲ ምሕደራ ማይ ኤርትራ ሓበራዊ ሃብቲ ንዝኾነ ጸጋታት ማይ ብምልማዕን ብምዕቃብን ውሁድ ምሕደርኡን ውሕሉል ኣጠቓቕምኡን ዘረጋግጽ ምዃኑ ኣብ ሚኒስትሪ መሬት፣ ማይን ኣከባብን ዋና ዳይሬክተር ክፍሊ ሃብቲ ማይ ኣቶ መብራህቱ እያሱ ገሊጹ። ጋዜጠኛ ሃብቶም ፍረዝጊ ኣዘራሪብዎ ኣሎ። ይስዕብ። ሃብቲ ማይ ብምልማዕን ብምዕቃብን ውሁድ ምሕደራን ውሕሉል ኣጠቓቕማን ብምዝውታር ኣብ ማሕበረ ቁጠባዊ ምዕባለ ናይ ሕብረተሰብና ዕዙዝ ኣስተዋፅኦ ምግባር እዩ። እዚኣ እቲ ብጥቕልሉ ፖሊሲ ኢልና ክንዛረብ ከለና ብኸምዚ ዝጠቓለል እዩ ማለት እዩ። እዚ ዕላማታት ኣለዎ። ፖሊሲ ብዘይ ዕላማታት ኣይቀውምን እዩ። ስለዚ ካብቶም ቀንዲ ምናልባት ዝርዝራቶም ብዙሓት ክኾኑ ይኽእሉ እዮም፣ ግን እቶም ቀንዲ ንምጥቃስ ሓደ ዕቑር ሃብቲ ማይ ብዝሑን ዓይነቱን ብቦታን ብግዜን ምጽናዕ እዩ። እቲ መሰረታዊ ሓበሬታ ምእካብ፣ ፍልጠት ምህላው ብዛዕባ ዘለካ ጸጋታት ማይ እዩ። ድሕሪኡ ዝመጽእ እቲ ሳይንሳዊ ፍልጠት ንምልምዑን ንኣጠቓቕማን ምሕደርኡን ዝምልከት ምዕባይ እዩ። ካልእ ሃብቲ ማይ ካብ ምንቁልቋል፣ ካብ ምብኻን፣ ካብ ምብካል ምክልኻል፣ ምዕሩይ ዝርግሐ፣ ቀጻልነት ዘለዎ ኣገባብ ኣጠቓቕማ ሃብቲ ማይ ምርግጋጽ፣ ብቑዕ ትካላት ምምስራት፣ ዓቕሚ ሰብ ምምዕባል። ምኽንያቱ ማእከል ናይ ኩሉ ንጠቕሶ ዘለና ሰብ ስለ ዝኾነ፣ እቲ ኣልማዒ ንብሎ ወይ እውን እቲ ማይ ንምምሕዳር ስልጣን ዘለዎ ወይ እውን እቲ ምርምርን ምርምራዊ ስራሓት ዝኸይድ ብደረጃ ሃገር ዝውጥን፣ ዋላ እውን ተጠቃሚ ኮይኑ ዝኾነ ይኹን ትሕተ ቅርጺ ዝተዋደደሉ ቀጻልነቱ ንምርግጋጽ ዓቕሚ ከጥሪ ስለ ዝህልዎ፣ ስለ ዝግባእ ብቑዕ ሰብ እውን የድሊ ማለት እዩ። ስለዚ ሰቡ ይኹን ትካሉ ዓቕሚ ዘለዎ ክኸውን ምግባር እዩ። ልዕሊ ኩሉ ድማ ከም ዝበልናዮ ዋላ እውን እኳ ነዚ ዘመሓድርን ነዚ ዝኣልን ዓቕሚ ሰብ ዓቕሚ ትካል ክህሉ እንተደለየ ኣብ መወዳእታ ግን ህዝቢ ሒዝካ እዩ። እቲ ኩሉ ጻዕሪ እውን ንህዝቢ፣ ናብ ህዝቢ ዝጠመተ ስለ ዝኾነ ኣፍልጦ ህዝቢ ማለት ብዛዕባ ኣገዳስነት ማይ ኣብ ጥዕና፣ ኣብ ቁጠባ፣ ኣብ ልምዓት፣ ኣብ ኣከባቢ፣ ኣፍልጦ ህዝቢ ምዕባይ ሓደ ካብቲ ቀንዲ ዕላማታት እዩ። ከም ኣብ ኩሉ ዓለም ወረ ኢልና እውን ክንዛረብ ኣብ ኤርትራ ጥራይ ዘይኮነ፣ ዝናብ ብዓቐኑን ዝርግሒኡን ሓደ ወሳኒ ማይ ኣሎን የለን፣ ውሒዱን በዚሑን ኣብ ዘብል ዘእትወካ ቀንዲ ምንጪ ማይና ዝናብ ስለ ዝኾነ ብዓቐኑን ዝርግሒኡን ኣዝዩ ኣገዳሲ እዩ። እዚ ማለት ከኣ ማይ ብመገዲ ሃይድሮሎጂካዊ ዑደት ኣብ ቀጻሊ ምንቅስቓስ ስለ ዝርከብ ትሕዝትኡ ብኡ መጠን ይቀያየርን ይፈላለን እዩ ካብ ቦታ ናብ ግዜ። ካልእ ምስዚ ምናልባት ብዛዕባ ዝናብ ንዛረብ ኣለና፣ ግን ድርቂ እውን ሓደ ካብቶም ማይ ከይህሉ ዝገብር እዩ፣ ሓደ ረቋሒ እዩ ማለት እዩ። ካልእ ኩነታት ትሕተ ባይታዊ ማይ ብዝሑን ዓቐኑን፣ ማለተይ ዓቐኑን ዓይነቱን፣ እዚ እውን ወሳኒ እዩ። ምኽንያቱ ኩሉ ትሕተ ባይታዊ ማይ ዘሎ እውን ኩሉ ብጥቕሚ ከተውዕሎ ትኽእል ኣይኮነን። ስለዚ ሓደ ካብቶም ረቋሕቲ እዩ። ካልእ እውን ሰብ ዝሰርሖ ወይ ከዓ ናይ ሰብ ምትእትታው፣ ብናይ ሰብ ምትእትታው ዝፍጠሩ ኩነታት እውን ኣለዉ። ሓደ ካብኦም እቲ ህንፀት ናይ ከዘንቲ ማይ ማለት ሓፅብታት፣ ራህያታት፣ ሲስተሪናታት፣ ከምኡ እውን መእለይ ወሓይዝ፣ እዚኣቶም እውን ኣብ ከባቢኻ ህላውን ዋሕድን ማይን ገለ ካብቶም ኣስተዋፅኦ ዝገብሩ እዮም። ካልእ ልዕለ ምጉሕጓሕ ትሕተ ባይታዊ ማይ፣ እንድሕሪ ካብ መጠን ካብቲ ክትጥቀመሉ ንላዕሊ ትጉሕጉሖ ኮንካ፣ ንመጻኢ ዋሕድን ህላውን ናይ ማይካ ካብ ጸሉ ጉዳይ እዩ። ብዘይክኡ እውን እቲ ብዝሒ ህዝብን ምዕባሊኡን እውን ሓደ ካብ ረቋሒ እዩ። ምኽንያቱ ህዝቢ ብዝወሰኸ መጠን መነባብሮን ይመሓየሽ፣ ጠለብ ኣብቲ ማሕበረ ቁጠባ ምዕባለ ናይቲ ሕብረተሰብ ጠለብ ናይ ማይ እውን እናዓበየ ስለ ዝኸይድ፣ ምስኡ ጠለብ ናይ ዘቤታዊ ቀረብ ስተ ማይ፣ ሕርሻዊ፣ ኢንዱስትሪያዊ እናዓበየ ስለ ዝኸይድ፣ እዚ ንባዕሉ ሓደ ካብቲ ንህላወ ማይ ጸቕጢ ዝፈጥር ስለ ዝኾነ ኣብ ምውሓዱን ህላዊኡን ግደ ኣለዎ። ኣብ ውሽጢ ናይ ናጽነት ዓመታት ዝተፈላለዩ መዓላታት ማለት ንዘቤታዊ፣ ንሕርሻዊ፣ ንኢንዱስትሪያዊ ካልኦትን ዝተኳዕቱ ዒላታት ብዙሓት እዮም። ምናልባት ልዕሊ 5000 ዝኾኑ ድሮ ትሕተ ባይታዊ ማይ ኣልሚዕና ኣለና። ካልእ ኣገልግሎት ቀረብ ማይ ንምርግጋጽ ማለት እቲ ብቐዳምነት ንሰርዖ እቲ ዘቤታዊ እዩ። መጀመርያ ስተ ማይ ስለ ዝኾነ ዳርጋ ካብ ጽባሕ ናጽነት ክሳብ ሕጂ ብዙሓት ስራሕቲ ተኻይዶም እዮም። ስለዚ ልዕሊ 1500 ዝኾኑ ስርዓተ ቀረብ ማይ ተመስሪቶም ኣለዉ። ዘድልየና መጠን ማይ ድሮ ፈሊጥናዮ ኣለና። ንኹሉ መዓላታት ክኸውን ዝኽእል ማይ ንዘቤታዊ፣ ንሕርሻዊ፣ ንኢንዱስትሪያዊ፣ ንኻልኦት ጽላታት፣ ንቱሪዝም በሎ፣ ንዕደና ክንዝርዝር ንኽእል ኢና። ኩሉ ዓይነት ክህልወና ዝኽእል ምዕባሌታት ኣብ ውሽጢ ሃገር ማይ የድልዮ እዩ። መሰረታዊ ባእታ ማይ እዩ። ስለዚ ካብቲ ጠቕላላ እንደልዮ ማይ፣ ነዚ ዝተጠቕሰ ስራሓት ንምክያድ ዘድልየና ማይ 20 ካብ ሚእቲ ጥራይ ኢና ሒዝናሉ ዘለና። ካልእ ብመንጽር ናይቲ ዘለና ዕቑር ሃብቲ ማይ ክንዛረብ እንተኾይንና ኸዓ እቲ ዘድልየና ማይ ኣብዚ እዋን እዚ ክሳብ 22 ካብ ሚእቲ ናይ ጠቕላላ ዕቑር ሃብቲ ማይና ጥራይ ኢና ንጥቀም ዘለና። እቲ ዘድልየና ኣብ ዘድልየና ግዜን ኣብ ዘድልየና ቦታን ግን ኣይሓዝናዮን ዘለና። ስለዚ እቲ ኣብ ዝሓለፉ 15 ዓመታት ኣዝዩ ብዙሕ ስራሕ ተኻይዱ እዩ ብዛዕባ ጸፍሓዊ ማይ። ምኽንያቱ ትሕተ ባይታዊ ማይ እውን ጠቒስና ነይርና እንዲና። ብዝተኻእለ መጠን ክንድዚ ዝኣክል እኳ ነልምዕ እምበር ካብኡ ክንወፅእ እንተተኻኢሉ ነዚኦም ደው ኣቢልና ኣብ ክንዲ መጓሕጉሒ ዝኾኑ መልምዒ ትሕተ ባይታዊ ማይ ክንቅይሮም፣ ጽፍሓዊ ማይ ኣማዕቢልና ድማ ኩሉ እቲ ዘድልየና ጠለብ ናብ ኩሉ መዓላታት ክውዕል ዝኽእል ምሓዝን ምዕቃቡን ምምሕዳሩን እዩ ዘድልየና። ካብ ተመክሮና ንፈልጦ ሓድሽ ኣብ ምስራሕ ምልማዕ ብተዛማዲ ዝቐለለ ኮይኑ እዩ ዝርከብ። ዝኸበደ ዝተሰርሐ ምዕቃብ ቀጻልነቱ ምርግጋጽ እዩ። ነዚ መሰረት ብምግባር ከኣ እዩ ምሕደራ ሃብቲ ማይ ሓደ ክፋል ናይ ምዕቃብ ሃብቲ ማይ ብምግባር ንምትግባሩ ዘድልዩ ስትራቴጂ፣ ሕጋጋት፣ መምርሒታት፣ መዐቀኒታት፣ ደረጃታት ማለት እዩ፣ ወይ መስፈሪታት፣ መወከሲታት ተዳልዮም ተዘርጊሖም ኣለዉ። እዚ እንታይ ማለት እዩ? ከም ዝተባህለ ካብ ምውህላል ንላዕሊ ጥንቃቐ ስለ ዝኾነ፣ ኩሎም እቶም ዝስርሑ ትሕተ ቅርጺ፣ ዝካየዱ ልምዓት ብዛዕባ ቀጻልነቶም፣ ምኽንያቱ ኣብ መወዳእታ ቀጻሊ ኮይኑ ሕብረተሰብ ክጥቀመሉ ዝኽእል ክኸውን ስለ ዝግባእ፣ እቲ ቀንዲ ኸኣ ዋንኡ ይኹን ተጠቃሚ እቲ ሕብረተሰብ፣ እቲ ህዝቢ ስለ ዝኾነ፣ ንቕሓቱ ኣፍልጥኡ እንተደይበሪኹ፣ ዳርጋ እቲ ዝድለ ኣገልግሎት ንምርካብ እውን ከሸግር እዩ ማለት እዩ። ሓደ ክፋል ወሎ ኣካል ናይ ሕብረተሰብ ዓዲ ትኹን ዞባ ብዝተኻእለ መጠን እቲ ዝዋደደላ ዘሎ ትሕተ ቅርጺ ንማይ ዝምልከት ዋንነት ክስምዓ ስለ ዘድልን እቲ ዋንነት እውን ክሰርጽ ስለ ዝግብኦ፣ ብዝተኻእለ መጠን እውን ኣብ መወዳእቱ ሓላፍነት ተሰኪሞም ክዕቅብዎን ቀጻልነቱን ከረጋግጹ ምእንቲ፣ ቀጻሊ ናይ ሓደ ኮሚቴ ከም ዝቐውም ይግበር እዩ። እታ ኮሚቴ ድማ ብዝተኻእለ መጠን ብኹሉ ኣድላዪ ኢልና እንሓስቦ ፍልጠት ከም ትዓጥቕ፣ መሳርሒ ከይተረፈ ምናልባት መባእታዊ ክኾኑ ይኽእሉ፣ ብደረጃኦም ንክስራሕ ዝኽእል ክሰርሑ ምእንቲ ክኽእሉ፣ ምስ ዝወሃብ ስልጠና መሳርሒ እውን ይወሃብ እዩ። ቀጻልነቱ ክረጋገጽ እንተኾይኑ እውን ከመይ ገይሮም እዮም ነቲ ከይዲ ቀጻልነቱ ንምርግጋጽ፣ ገንዘብ እውን ስለ ዘድሊ ብኸመይ እዮም ገንዘብ ክእክቡ ዝኽእሉ? ምኽንያቱ ማይ ዋጋ ኣለዎ። ማይ ዋጋ ኣለዎ ዝበሃል ብዘይ ዝኾነ ይኹን ወፍሪ ክምዕብል ዝኽእል ትሕተ ቅርጺ ስለ ዘየሎ፣ ዋግኡ ክመልስ ጥራይ ዘይኮነ፣ ቀጻልነቱ ክረጋገጽ፣ መተካእትኡ ክፍጠር እንድሕር ኮይኑ፣ ኩሉ ተጠቃሚ ገንዘብ ክሕዝ ክኽእል ኣለዎ። እሱ ድማ ካብ ተጠቃሚ ክርከብ ክኽእል ኣለዎ ማለት እዩ። ኣብዚ እዋን እዚ ምናልባት እቲ ሸፈነ ኣብ ገጠራት ብናሕና መጽናዕትን ግምጋምን 80 ካብ ሚእቲ ይበጽሕ እዩ። ኣብ ከተማታት ከኣኒ 92 ካብ ሚእቲ ይበጽሕ እዩ። ስለዚ ክሳብ ክንደይ ለውጢ ከም ዝገበርና በዚ ክንርዳእ ንኽእል። ምናልባት ካብ ዞባታት እውን ሕጂ ዞባ ማእከል ንሕና ገምጋም 92 ኢልና ንዛረብ ኣለና እምበር፣ ባዕሉ እቲ ዞባ ክጠቅስ ከሎ ልዕሊ 95 ካብ ሚእቲ ምዃኑ ኣብ ገጠር ይጠቕሱ እዮም። ብዝኾነ ግን ንሕና እዚ ኣሃዝ እዚ ኢና ንወስድ። ውጽኢቱ ኣዝዩ ብዙሕ እዩ። ኣብ ገጠር ይኹን ከተማ ሓደ ጥዕና ህዝቢ ተመሓይሹ፣ ጥዕንኡ ምሓይ ስለ ዘሎ ድማ ኣፍራይነቱ ክብ ኢሉ ይርከብ። ልዕሊ ኩሉ ግን ህጻናት ኣብ ክንዲ ግዜኦም ኣብ ምጉራት ማይ ዘጥፍእዎ፣ ደቂ ኣንስትዮ፣ ቆልዑ፣ ኣወዳት ይኹኑ ደቂ ኣንስትዮ፣ ኣብ ናይ ትምህርቲ መኣዲ ናይ ምስታፍ ዕድል ተኸፊቱሎም፣ ኣብዚ እዋን እዚ ቁጽሪ ናይ ተምሃሮ ኣብ ገጠራት ክሳብ ክንደይ ዓብዩ፣ ምናልባት ብዝሰፍሐ ሚኒስትሪ ትምህርቲ እኳ ዝጠቕስዎ እንተኾኑ፣ ግን ጽልውኡ እዚ ዝተገብረ ቀረብ ዝስተ ማይ እዩ። ንሱ ስለ ዝተመሓየሸ ቆልዑ እውን ዕድላት ገይሮም፣ ንባዕሉ ጾር ናይ ወሃብቲ ኣገልግሎት ጥዕና እውን ከምቲ ቅድም ዝነበረ ከም ዘይኮነ፣ ምኽንያቱ ከምቲ ዝበልናዮ ማይ ወለድን ምስ ማይ ዝዛመዱ ሕማማትን ብምኽንያት ናይ ኣቕርቦት ጽሩይ ዝስተ ማይ ዓቢ ለውጢ ስለ ዘምጸ፣ ኣብ ጾር ናይ ኣገልግሎት ጥዕና እውን ብዙሕ ጽልዋ ገይሩ ክበሃል ይከኣል። ስለዚ ውጽኢቱ ኣዝዩ ኣዝዩ ዓቢ እዩ። ኣብ ናይ 2017/18 ዓመተ ትምህርቲ ሃገራዊ ምርመራ ሻምናይ ክፍሊ ካብ ዝተሳተፉ ጠቕላላ ተምሃሮ 58.2 ሚእታዊት ከም ዝሓለፉ ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ ምርመራ ኣቶ ሃብተ ኣስፍሃ ንኤሪና ሓቢሮም። ኣብቲ ሃገራዊ ምርመራ ካብ 396 ኣብያተ ትምህርቲ 49.7 ሚእታዊት ደቂ ኣንስትዮ ዝርከቦም 52,669 ተምሃሮ ከም ዝተሳተፉ፣ እዚ ድማ ምስ ናይ ዓሚ ክወዳደር እንከሎ ብ10 ሚእታዊት ከም ዝዓበየ ዝጠቐሰ ኣቶ ሃብተ፣ መጠን ምሕላፍ እውን ምስ ናይ ዝሓለፈ ዓመት ብምንጽጻር ብ6.3 ሚእታዊት ከም ዝበረኸ ገሊጹ። መጠን ምሕላፍ ብጾታ ክረአ እንከሎ፣ ካብ ጠቕላላ ተፈተንቲ ደቂ ኣንስትዮ 49.1 ሚእታዊት፣ ካብ ጠቕላላ ተሳተፍቲ ደቂ ተባዕትዮ ከኣ 50.9 ሚእታዊት ከም ዝሓለፉ ኣነጺሩ። ኣቶ ሃብተ ኣብ መወዳእታ፣ ካብቶም መሕለፊ ዘይረኸቡ ጥርዓን ኣሎና ዝብሉ እንተልዮም፣ መሰሎም ስለ ዝኾነ፣ ኣብ ቤት ትምህርቶም ከቕርቡ ከም ዝኽእሉ ኣብሪሆም። ኣድማዕነት ትግባረ ዝውጠኑ መደባት ስራሕ ንምርግጋጽ ዝምልከቶም ሓለፍቲ ናይ ምክትታል ኣሰራርሓ ከሐይሉ ኣመሓዳሪ ዞባ ጋሽ ባርካ ጸዊዖም። ብ15 ነሓሰ ኣብ ባሮንታ ኣብ ዝተቓንዐ ገምጋም ገስጋስ ኣፈጻጽማ መደባት ኣቶ ፍስሃየ ሃይለ ኣብ ዝሓለፈ መንፈቕ ብፍላይ ድማ ኣብ ምድልዳል ክረምታዊ መሬት ሕርሻ፣ ምርጫ ኣመሓደርቲ ከባቢ ከምኡውን ገምጋም ንጥፈታት ኮማውያን ኣብያተ ፍርዲ ኣብ ንኡስ ዞባታት ብዕቱብ ክስርሓሉ ምጽንሑ ብምሕባር፣ ኣብ ትግባረቶም መደባት መምርሒታት ተኸቲልካ ዕቱብ ምክትታልን ምቁጽጻርን ከም ዘድሊ ኣገንዚቡ። ሓለፍቲ ክፍልታት ኣብ ዘቕረብዎ ጸብጻባት ኣብ ምሕያል ምሕደራ ዓቕሚ ሰብ፣ ንብረታውን ገንዘባውን ምንቅስቓስን ኣድማዕቲ ስራሓት ከም ዝተሰላሰሉ፣ ብልዑል ተሳትፎ ህዝቢ ኣብ ምጽጋንን ምህናጽን ራህያታት፣ ትካላት ማሕበራዊ ኣገልግሎት፣ ደንድላትን ጽርግያታትን ከምኡውን ንጥፈታት ምዕቃብ ማይን ሓመድን ኣድማዕቲ መደባት ከም ዝተተግበሩ ተገሊጹ። ንትካላት ማሕበራዊ ኣገልግሎትን ውጽኢት ንጥፈታተንን ብዝምልከት ኣብ ዝቐረበ ጸብጻብ ድማ፣ ኣብ መዳይ ትምህርቲ ዝረአ ዘሎ ተሳታፍነት ውጽኢት ክብ ንምባል ዝተመላለአ ጻዕሪ ክካየድ ከም ዝግባእ ተሓቢሩ። ኣብዚ ዓመት እዚ ኣብቲ ዞባ ኣስታት 250,000 ሄክታር ንምሕራስ ከም እተወጠነ፣ ድሮ እውን ኣስታት 75 ሚእታዊት ብማሽነርን ያታውን ኣገባብ ተሓሪሱ ከም እተዘርአ ክግለጽ እንከሎ፣ ዝናብ ካብ መፋርቕ ወርሒ ሓምለ ኣብ ኩሉ ከባቢታት ብስፍሓትን ዓቐንን ብጽቡቕ ይቕጽል ስለ ዘሎ፣ ኩነታት ኣዝርእትን መጋሃጫታትን ኣብ ጽቡቕ ደረጃ ምህላው በሪሁ። ካብቲ ዞባ ከይወጻና ብቕዓት ትምህርቲ ንምምሕያሽ በብእዋኑ ዝትግበሩ ዘለዉ መደባትን ዝተኣታተዉ ዘለዉ ለውጥታትን ዝምስገን ኣበርክቶ ይገብሩ ከም ዘለዉ ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣቶ መሓመድ ዓሊ ኢብራሂም ገሊጹ። ኣቶ መሓመድ ዓሊ ነዚ ዝሓበረ ኣብ ውጥንን ምሕደራን ባጀትን ስፖርታውን ባህላውን ቅነ ተምሃሮ ዝጸንሐ ድኽመታት ንምውጋድ ብ14ን 15 ነሓሰ ኣብ ባሮንታ ኣብ ዝተኻየደ ርእሲ መምህራን፣ ሱፐርቫይዘራትን ሓለፍቲ ኣብያተ ጽሕፈት ትምህርቲ ኣብ ንኡስ ዞባታትን ዝተሳተፍዎ ገምጋም እዩ። ሚኒስትሪ ትምህርቲ ስፖርታውን ባህላውን ቅነ ትምህርቲ ኣብ ምሕያል ብቕዓት ትምህርቲ ዕዙዝ ኣገዳስነት ከም ዘለዎ ብምግንዛብ፣ ኣካል ትምህርታዊ ንጥፈታት ኮይኑ ከም ዝስርሓሉ ከም ዝገበረ ጠቒሱ፣ እቲ መደብ ንኣገዳስነት ተምሃራይ ዘማእከለ ኣገባብ ኣመሃህራ ብዘንጸባርቕን ዓቕሚ ተምሃሮ ብዝፍትሽን ክካየድ ኣዘኻኺሩ። ኣብ መዳይ ምሕያል ብቕዓት ትምህርቲ ዘተኮረ ጸብጻብ ዘቕረበ ሓላፊ ኣሃዱ ውጥን፣ ምርምርን ስልጠናን መምህር ሓይለኣብ ሃብታይ ብወገኑ፣ ውጽኢትን ተሳታፍነትን ተምሃሮ ንምዕባይ ዝካየድ ጻዕሪ ምስ ትሕተ ቅርጺ ኣብያተ ትምህርትን መሳለጥያታትን ስለ ዝተሓሓዝ፣ ጽገና ኣብያተ ትምህርትን ሕጽረት መሳለጥያታትን ኣተኩሮ ክወሃቦ ተላብዩ። ኣብ ጅዳን ሪያድን ስዑዲ ዓረብ፣ ኣዶሓ ቀጠር፣ ከምኡውን ኩዌት ዝነብሩ ኤርትራውያንን ኢትዮጵያውያንን ብሓባር ኣብ ዘቃንዕዎ መደባት ደገፎም ንመስርሕ ሰላም ኤርትራን ኢትዮጵያን ገሊጾም። ብመሰረት ከካብ ቦትኡ ዝበጽሓና ሓበሬታ፣ ኣብ ጅዳ ኣብ ዝተኻየደ ብርክት ዝበሉ ዜጋታት ክልቲኤን ሃገራት ዝተሳተፍዎ መደብ፣ ቆንስል ኤርትራ ኣቶ ዓብዱራሕማን ዑስማንን ወኪል ቆንስል ኢትዮጵያ ኣቶ ሱልጣን ኢብራሂምን ኣብ ዘስምዕዎ ቃል፣ ኣብ መንጎ ክልቲኤን ሃገራት ተበጺሑ ዘሎ ምዕባለታት ሰላም፣ ዞባ ቀርኒ ኣፍሪቃ ብሓፈሻ ኣተኩርኡ ኣብ ልምዓትን ምምልላእን ብምግባር፣ ዘላቒ ምዕባለ ኣብ ምርግጋጽ ዘለዎ ኣገዳስነት ዓቢ ምዃኑ ኣረዲኦም። ብተመሳሳሊ፣ ማሕበረ ኮማት ኤርትራውያንን ኢትዮጵያውያንን ነበርቲ ሪያድ ብ17 ነሓሰ ብሓባር ኣብ ዝወደብዎ መደብ፣ ደገፎም ነቲ ተጀሚሩ ዘሎ መስርሕ ሰላምን ብ9 ሓምለ ኣብ ኣስመራ ዝተኸተመ ሓባራዊ ኣዋጅ ሰላምን ምሕዝነትን ገሊጾም። ኣምባሳደር ኤርትራ ኣብ ንግስነት ስዑዲ ዓረብ ኣቶ መሓመድ ዑመር ማሕሙድ ኣብ ዘስምዖ ቃል፣ ፕሬዝደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ንሰላም ዝወሰድዎ ተባዕ ስጉምቲ፣ ኣብ ህዝብታት ኤርትራን ኢትዮጵያን ብሓፈሻ ድማ ኣብ ህዝብታት ዞባ ቀርኒ ኣፍሪቃ ዝዘርኦ ተስፋ ዓቢ ምዃኑ ጠቒሱ፣ ኣብ ዝተፈላለያ ሃገራት ዝነብሩ ዜጋታት ክልቲኤን ሃገራት ብሓባር ዘካይድዎ ዘለዉ መደባት መርኣያ ናቱ ከም ዝኾነ ኣረዲኡ። ብኻልእ ወገን፣ ኤርትራውያን ነበርቲ ኣዶሓ ቀጠር ብ17 ነሓሰ ኣብ ዝወደብዎ ተመሳሳሊ መደብ፣ ኣምባሳደር ኤርትራ ኣቶ ዓሊ ኢብራሂምን ኣምባሳደር ኢትዮጵያ ኣቶ ማታሰብያ ታደሰን ኣብ ዘስምዕዎ ቃል፣ ማሕበረ ኮማት ክልቲኤን ሃገራት ዝወደብዎ ናይ ደገፍ መደብ መቐጸልታ ናይቲ ኣብ ከተማታትን ገጠራት ኤርትራን ኢትዮጵያን ዝተራእየ ሓጎስ ምዃኑ ብምግላጽ፣ ክልቲኦም ህዝብታት ዝደጋገፍሉን ዝተሓጋገዙሉን መድረኽ ተኸፊቱ ከም ዘሎ ሓቢሮም። ፈጻሚ ጉዳያት ኤምባሲ ኤርትራ ኣቶ ስምኦን ተኽለሰንበትን ፈጻሚ ጉዳያት ኤምባሲ ኢትዮጵያ ኣቶ ኣወል ዓሊ ጀርሶን ኣብ ዘስምዕዎ መደረታት፣ ማሕበረ ኮማት ኤርትራን ኢትዮጵያን ኣብ ንሓድሕዶም ዝገብርዎ ዘሎ ውህደትን ምትሕግጋዝን ነቲ መስርሕ ሰላም ብዝግባእ ከንጸባርቖ ትጽቢት ከም ዝግበር ገሊጾም። ሳዕቤናት ባህርያውን ሰብ ሰርሖን ሓደጋታት ንምቅላል ኣፍልጦ ሕብረተሰብ ክዓቢ ከም ዝግባእ ኣብ ኢንስቲትዩት ቴክኖሎጂ ኤርትራ ሓላፊ ጂኦፊዚክስ ፕሮፌሰር ገብረብርሃን ዑቕባዝጊ ሓቢሩ። ብ13 ነሓሰ ካብ ከተማ ባጽዕ ኣስታት 50 ኪሎ ሜተር ንሸነኽ ሰሜናዊ ምብራቕ ንዝተኸስተ 4.8 ሬክታር ዝዓቐኑን ዝኾነ ጉድኣት ዘየውረደን ምንቅጥቃጥ መሬት ምርኩስ ብምግባር ኣብ ዝሃቦ ሓበሬታ፣ ፕሮፌሰር ገብረብርሃን፣ ሓደጋ ሰብ ዝሰርሖ ይኹን ባህርያዊ፣ ብክሊማ፣ ምንቅስቓሳት ትሕተ ባይታ፣ እሳተ ጎመራ፣ ትሕተ ቅርጻዊ ጸገማትን ካልእን ዝፍጠር ምዃኑ ብምጥቃስ፣ ኣብ ሰብን ንብረትን ከውርዶ ዝኽእሉ ሳዕቤናት ኣብ ግምት ብምእታው፣ ኩሉ ሰብ ንምቅላሉ ብንቕሓት ክዋሳእ ኣተሓሳሲቡ። ኣብ ሃገርና ምንቅጥቃጥ መሬት መብዛሕትኡ ግዜ ኣብ ዞባታት ደቡባውን ሰሜናውን ቀይሕ ባሕሪ ዘጋጥም ክስተት ምዃኑ ብምሕባር ድማ፣ ኣብቲ ከባቢታት ዝስርሑ ህንጻታት፣ ትካላት ማሕበራዊ ኣገልግሎታትን ካልእን ነዚ ሓደጋ እዚ ኣብ ግምት ዘእተዉ ክኾኑ ኣተሓሳሲቡ። ሳዕቤናት ባህርያዊ ሓደጋታት ንምውጋድ፣ ብዛዕባ ጠንቅታት፣ ባህርያት፣ ከምኡውን ኣተኣላልያ ቅድምን ድሕርን ሓደጋታት እተጽንዕ ጉጅለ፣ ን2 ዓመት መጽናዕቲ ኣካይዳ ምንባራ ዝሓበረ ፕሮፌሰር ገብረብርሃን፣ ካብቲ ውጽኢት ብምብጋስ ድማ፣ ኣብ ኩለን ዞባታት ኣስተምህሮታት ከም እተዋህበ ሓቢሩ። ብዛዕባ እዚ ዓውድታት ዘጽንዑ ክኢላታት፣ ድሕሪ ሓደጋ ድማ ዝኣሊ ኣካል ስለ ዘድሊ፣ ኣብ መንጎ ሚኒስትሪ ዕዮን ሰብኣዊ ድሕነትን ካልኦት ዝምልከቶም ኣካላትን ምውህሃድ ከም ዘሎ ጠቒሱ ድማ፣ ንዝያዳ ኣበርክቶ ምትሕግጋዞም ከዛይዱ ተላብዩ። ፕሮፌሰር ገብረብርሃን ዑቕባዝጊ ኣብ መወዳእታ፣ ኣብቲ ዝያዳ ሓደጋታት ዝኽሰተሉ ከባቢታት ዘለዉ ነበርቲ፣ ብሰብ ሞያን ክኢላታትን ንዝወሃቦም ትምህርትን ኣስተምህሮን ምርኩስ ገይሮም፣ ሳዕቤናቱ ንምንካይ ድሉዋት ክኾኑ ኣዘኻኺሩ። ከተማ ባጽዕ፣ ኣብ 1884 ከምኡውን ኣብ 1921 ብዘጋጠመ ምንቅጥቃጥ ምድሪ ከቢድ ዕንወት ከም ዝወረዳ፣ ኣብ ቀረባ እዋን ድማ ኣብ ሓምለ 2002ን መስከረም 2013ን ምንቅጥቃጥ ኣጋጢምዋ ምንባሩ ሰነዳት የመልክቱ። ኣብ ዞባ ዓንሰባ ኣብ ዝተፈላለየ መስመራት ተመዲበን ኣብ ኣገልግሎት ህዝቢ ዝነጥፋ ኣውቶቡሳትን ሚኒባሳትን ካብቲ ሕጋዊ ታሪፍ ንላዕሊ ብምኽፋልን ዝያዳ ተሳፈርቲ ብምጥዓንን ሃስያ የውርዳ ስለ ዘለዋ፣ በዓል መዚ መጓዓዝያ ምድሪ ዕቱብ ምቁጽጻር ብምግባር ስጉምቲ ክወስደለን ተገልገልቲ ጸዊዖም። እቲ ዘሎ ኩነታት ሸለልትነት ተቋጻጸርቲ ኣካላት ዘርእዩ ዝበሉ ወሃብቲ ርእይቶ፣ እዚ ኣብ ርእሲ እቲ ኣብ ልዕሊ ተገልገልቲ ዘውርዶ ቁጠባዊ ወጽዓ ንሓደጋ እውን ዘቃልዕ ስለ ዝኾነ፣ ምቁጽጻር ክግበረሉን ብኣጋ ክግታእን ኣተሓሳሲቦም። ኣብ ጨንፈር መጓዓዝያ ምድሪ ዞባ ዓንሰባ ሓላፊ ኣሃዱ ምቁጽጻር ድሕነት ኣቶ ዑቕባይ ወልደገብርኤል ኣብ ዝሃቦ ሓበሬታ፣ እቲ ኣሃዱ ንድሕነት ተሳፈርትን ኩነታት ጥዕና ተሽከርከርትን ኣብ ግምት ብምእታው፣ ኣብ ኩሉ መስመራት እናተንቀሳቐሰ ምክትታል ከም ዝገብር ብምግላጽ፣ ሕጊ ጥሒሶም ዝያዳ ተሳፈርቲ ንዝጸዓኑን ልዑል ታሪፍ ንዘኽፈሉን ክሳብ ሰሌዳ ናይ ምውራድ ስጉምቲ ከም ዝውሰደሎም ኣረዲኡ። ኣብ ጨንፈር መጓዓዝያ ምድሪ ዞባ ዓንሰባ ሓላፊት ኣሃዱ መጓዓዝያ ገጠር ወይዘሮ ሳሌም ገብረዝጋብሄር ብግደኣ፣ ብዝወጸለን መደብ ስራሕ ኣብ 26 መስመራት ተመዲበን ዝነጥፋ ብጠቕላላ 192 ንኣሽቱ፣ ማእከሎትን ዓበይትን ኣውቶቡሳት ከም ዘለዋ፣ ነፍሲ ወከፈን ምስ መለአት ድማ ምቁጽጻር ቁጽሪ ተሳፈርትን ዝተኸፍለ ታሪፍን ምስ ተገብረላ ጥራይ ናይ መውጽኢ ፍቓድ ከም ዝወሃባ ኣረጋጊጻ። ጠለብን ቀረብን ዛጊት ክመዓራረ ከም ዘይከኣለ ዝሓበረ ሓላፊ ጨንፈር በዓል መዚ መጓዓዝያ ምድሪ ዞባ ዓንሰባ ኣቶ ተኽላይ ሃብተሚካኤል ብወገኑ፣ ንድሕነት ህይወትን ንብረትን ኣብ ግምት ብምእታው ቀጻሊ ጻዕሪ ከም ዝካየድ ብምጥቃስ፣ ሎሚ ዓመት መርመራ ብቕዓት ማለት ቦሎ ክላውዶ ክገብራ ካብ ዝቐረባ 1444 መካይን፣ እተን 840 ጥራይ ምሕላፈን ናይዚ መርኣያ ከም ዝኾነ ኣገንዚቡ። ዝኸበርኩም ተዓዘብትና፣ ክትከታተልዎ ዝጸናሕኩም ኣብ ውሽጢ ሰሙን ካብ ዝነበሩ ዓበይቲ ሃገራዊ ፍጻሜታት እዩ ነይሩ። ንኣህጉራዊ ፍጻሜታት ክንምለሰኩም ኢና። ምሳና ጽንሑ። ኣብዚ ሰሙን እዚ ኣብ ናይጀርያዊት ከተማ ኣቡጃን ከባቢኣን ተላቢዑ ዘሎ ሕማም ሸሮኽ ከቢድ ጥዕናዊ ስግኣት ፈጢሩ። በቲ ገና ዘይተገትአ ለበዳ ልዕሊ 16,000 ክልከፉ እንከለዉ፣ ብውሕዱ 186 ከም ዝሞቱ ማእከል ምቁጽጻር ተላባዕቲ ሕማማት ናይጀርያ ኣብ ዘውጽኦ ጸብጻብ ሓቢሩ። እቲ ሕማም ንጽህና ብዝጎደሎ ማይን መግብን ከም ዝተላብዐ ዝጠቐሰ እቲ ማእከል፣ ንምቁጽጻሩ ሰፊሕ ዘመተ ይካየድ ከም ዘሎ ኣረዲኡ። ብመሰረት ጸብጻባት ሕቡራት ሃገራት፣ ኣብ ምዕራብ ኣፍሪቃዊት ሃገር ናይጀርያ ብገምጋም 70 ሚልዮን ሰባት ብሕጽረት ጽሩይ ዝስተ ማይ ተጸጊሞም ምህላዎም ተፈሊጡ። ሃገራት ኤውሮጳ መርገጺአን ምስ ኣሜሪካ ከነጽራ ኣማኻሪ ጸጥታ ምምሕዳር ፕሬዚደንት ዶናልድ ትራምፕ ጆን ቦልተን ጸዊዑ። ሚስተር ቦልተን ነዚ ጻውዒት እዚ ዘቕረበ፣ እተን ሃገራት ብሰንኪ እገዳ ክስዕብ ንዝኽእል ክሳራታት ንምግታእ ኩባንያታተን ካብ ኢራን ከውጽኣ ዝተዋህበን ናይ ግዜ ገደብ ከም ዘብቅዐ ኣብ ዝግለጸሉ ዘሎ እዋን እዩ። ሃገሩ ኣብ ልዕሊ ኢራን ተወሳኺ እገዳታት ክትውስን ምዃና ዝሓበረ ጆን ቦልተን፣ እተን ሃገራት ምስ ኣሜሪካ ወይ ድማ ምስ ኢራን ደው ክብላ እዩ ብ21 ነሃሰ ኣብ እስራኤል ኣብ ዝሃቦ መግለጺ ነጺሩ። ኣብ ኢራን ኩባንያታት ኣዋፊረን ዘለዋ ሃገራት ኤውሮጳ፣ ነቲ ኣብ ልዕሊ እታ ሃገር ዝጸንዕ ዘሎ እገዳታት ብምቅዋም፣ ኣብ ትካላተን ክወርድ ንዝኽእል ክሳራ ንምግታእ ሕጊ ከም ዘጽደቓ ዝፍለጥ እዩ። ይኹን እምበር፣ ምምሕዳር ፕረዚደንት ትራምፕ ኣብ ልዕሊ ኢራን ዝውሰን ተወሳኺ እገዳታት ንዝተቓወማ ሃገራት እገዳ ከጸድቀለን ምዃኑ እዩ ዘጠንቅቕ ዘሎ። እተን ሃገራት ምስ ኢራን እንተወጊነን፣ ምስ ኣሜሪካ ከካይድኦ ዝጸንሓ ንግዳዊ ምልውዋጥ ኣብ ሓደጋ ክኣቱ ከም ዝኽእል ዝጠቐሱ ክኢላታት፣ መርገጺአን ዘነጽራሉ ግዜ ከም ዝኣኸለ ኣረዲኦም። ኣብ መጀመርያ ናይዚ ወርሒ እዚ ኣብ ልዕሊ ኢራን እገዳ ዘጽንዐት ኣሜሪካ፣ ዝመጽእ ወርሒ ጥቅምቲ ኣብ ልዕሊ ቁጠባ እታ ሃገር ብሓፈሻ፣ ኣብ ልዕሊ ሰደድ ነዳዲ ድማ ብፍላይ ጸቕጢ ክፈጥር ዝኽእል ተወሳኺ እገዳ ክትውስን ምዃና ሓቢራ ኣላ። እዚ ከምዚ ኢሉ እንከሎ፣ ኣሜሪካን እስራኤልን ኣብ ልዕሊ ኢራን ጸቕጢ ንምፍጣር ምትሕብባረን ከም ዘሐይላ ገሊጸን። ቀዳማይ ሚኒስተር እስራኤል ቤንያሚን ነታንያሁን ኣማኻሪ ጸጥታ ምምሕዳር ዋሽንግተን ጆን ቦልተንን ብ19 ነሃሰ ኣብ ከተማ ኢየሩሳሌም ኣብ ዘካየድዎ ርክብ፣ ኢራን ኒውክለሳዊ መደባታ ከተቋርጽ ዘገድድ ስጉምቲ ክውሰድ እዋኑ ምዃኑ ሓቢሮም። ብዘይካዚ፣ ኢራን ኣብ ሶርያ ከም እተካይዶ ንዝገለጽዎ ወተሃደራዊ ምትእትታው ንምዕጋት ይስራሕ ከም ዘሎ ኣብቲ ርክብ ሓቢሮም። ብኻልእ ወገን ድማ፣ ኣሜሪካ ኣብ ልዕሊ ኢራን ብዘንበረቶ እገዳታት፣ ምስ ኢራን ንግዳዊ ሽርክነት ዝጸንሐን ሃገራት ምዕራብን ትካላተንን ብኣሉታ ምጽላወን ስለ ዘይተርፍ፣ ኣብታ ሃገር ዝገብርኦ ወፍሪ ኣቋሪጸን ክወጻ ከም ዝኽእላ ኣብ ዝግለጸሉ ዘሎ እዋን፣ ፈረንሳዊ ኩባንያ ዕደናን መሸጣን ነዳዲ ቶታል ጠቕሊሉ ከም ዝወጸ ሚኒስተር ነዳዲ ኢራን ብ20 ነሃሰ ኣፍሊጡ። ቶታል፣ ምምሕዳር ፕረዚደንት ትራምፕ ኣብ ልዕሊ ምስ ኢራን ንግዳዊ ሽርክነት ዘለወን ትካላት ሃገራት ምዕራብ እገዳን መቕጻዕትን ክብይን ምዃኑ ድሕሪ ምጥንቃቑ ብዝተፈጥረ ስግኣት ጠቕሊሉ ከም ዝወጸ ማዕከናት ዜና ኢራን ኣቃሊሐን። ኩባንያ ቶታል ኣብ ኢራን ማእከል ዕደና ባህርያዊ ጋዝ ንምምዕባልን ንጥፈታት ዕደና ንምክያድን ምስ መንግስቲ ኢራን ብዝኣተዎ ውዕል ክሰርሕ ምጽንሑ ዝገለጸ ሚኒስተር ነዳዲ ኢራን፣ ነቲ ዝተበገሰ መደብ ብኻልእ ኩባንያ ብምቕያር ነቲ ናይ ዕደና ስርሓት ንምቕጻል ጻዕርታት ይካየድ ከም ዘሎ ኣፍሊጡ። ብሪጣንያ ኣንጻር ሩስያ ትኽተሎ ዘላ ፖሊሲ ኤውሮጳዊ ሕብረትን ኣሜሪካን ክኽተልኦ ትደፋፍአን ከም ዘላ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ብ21 ነሓሰ ገሊጹ። ሚኒስተር ላቭሮቭ ነዚ መግለጺ እዚ ዝሃበ፣ ሚኒስተር ጉዳያት ወጻኢ ብሪጣንያ ጀረሚ ሃንት ብ21 ነሓሰ ኣብ ዘስምዖ መደረ፣ ፕሬዚደንት ሩስያ ቭላድሚር ፑቲን ዝወስዶ ዘሎ ስጉምትታት ንሃገራት ምዕራብ ዝፈታተን እዩ ክብል ንዝሃቦ መግለጺ ኣብ ዝመለሰሉ እዩ። ሚኒስተር ሃንት ኣብ መደርኡ፣ ፕሬዚደንት ፑቲን ከምቲ ናይ ሕብረት ሶቭየት ዘመን ዓለምለኻዊ ዕብለላ ንምርግጋጽ ዝዓለመ ፖሊሲ እኳ እንተዘይብሉ፣ ዝወስዶ ዘሎ ስጉምትታት ግን ንዓቕሊ ሃገራት ምዕራብ ዝፈታተን ምዃኑ እዩ ሓቢሩ። ኣብ መንጎ ብሪጣንያን ሩስያን ዝነበረ ዲፕሎማስያዊ ምትፍናን፣ ኣብ ልዕሊ ኣብ ብሪጣንያ ተዓቒቡ ዝርከብ ኣባል ስለያ ሩስያ ነበር ሰርጌ ስክሪፓል ድሕሪ ዝተኻየደ ፈተነ ቅትለት ከም ዝዛየደ ጸብጻባት ይጠቕሱ። ኤውሮጳዊ ሕብረትን ኣሜሪካን እውን ንሩስያ በቲ ብምምራዝ ዝተኻየደ ፈተነ ቅትለት ናይቲ ሰላዪ ነበርን ጓሉን ንሩስያ ከም ዝኸሰሳ ይዝከር። ብጉዳይ ዩክሬን፣ ሶርያ፣ ወተሃደራዊ ምስፍሕፋሕ ኪዳን ሰሜን ኣትላንቲክ ኔቶ ናብ ጎረባብቲ ሩስያን ካልእን ኣብ መንጎ ሃገራት ምዕራብን ሩስያን ከቢድ ተባሂሉ ዝግለጽ ምትፍናን ተኸሲቱ ከም ዘሎ ይፍለጥ። ኣዳሊናዮም ዝነበርና ትሕዝቶ መደብና እዚ ክትከታተልዎ ዝጸናሕኩም እዩ ነይሩ። ዝኸበርኩም ተዓዘብትና፣ ዝመጽእ ዘሎ ሰሙን እዩ ክኸውን ምርኻብና። ክሳብ ሽዑ ብሩኽ ቅነ።